ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ሃገራዊት ጋንታ ኣትሌቲክስ ኤርትራ ኣብቲ ብዓለማዊ ኣማተር ኣትሌቲክስ ፌደሬሽን ማለት ኢያፍ ተወዲቡ ዝካየድ ዓለማዊ ናይ ፍርቂ ማራቶን ውድድር ንምስታፍ ኣብ ሰሙን እዚ ናብ ሃገረ ስጳኛ ከተማ ቫሌንሽያ ከም ዝተጓዕዘት ኣብ ዜና ተኸታቲልኩሞ ነርኩም። እዚ ናይ ከተማ ቫሌንሽያ ናይ ዓለም ናይ ፍርቂ ማራቶን ናይ ኣትሌቲክስ ሻምፒዮና ሎሚ ድሕሪ ቀትሪ ብኣቆጻጽራ ኣስመራ ካብ ሰዓት 7 ምሸት ጀሚሩ እዩ ዝካየድ። ናይ ሎሚ ኩርናዕ ዘተና ድማ ኣብዚ ኣርእስቲ ዘተኮረ ክኸውን እዩ። ዕዱምና ተንታኒ ኣትሌቲክስ ዮናታን ኤፍሬም። እንኳዕ ደሓን መጻኻ ዮናታን። እንኳዕ ደሓን ጸናሕ። ጽቡቕ። ብደረጃ ዓለም ኣብ ዓውዲ ኣትሌቲክስ ኣዝዮም ብዙሓት ውድድራት እዮም ዝካየዱ። ነናቶም ኣገዳስነት፣ ነናቶም ክብደትን ዕቤትን ኣለዎም። እዚ ናይ ፍርቂ ማራቶን ውድድር ኣብ ኣትሌታት ዘለዎ ኣገዳስነት ከመይ ይመስል? ብኡ ክንጅምር። እወ፣ ያፍ ካብ ሓደ እተን ዓበይቲ ውድድራት ኢሉ ሰሪዕዎ፣ ንበይኑ ወርልድ ኣብ 2 ዓመት ዝገብሮ ውድድር ሓደ እዩ። ካብቲ ወርልድ ሃፍ ማራቶን ሻምፒዮንሺፕ ገጂፍ ባጀት ወፂሉ፣ ልዕሊ 245,000 ዶላር ሽልማት ተሰሊዑሉ ኣብ ነፍሲ ወከፍ 2 ዓመት ዝግበር ውድድር እዩ። ኣብ ሃፍ ማራቶን ከም ንፈልጦ ኣብ ወርልድ ሻምፒዮንን ኣብ ኦሎምፒክን የላን። ስለዚ እታ ውድድር ንበይና ከም ክሮስ ካንትሪ ኣብ ነፍሲ ወከፍ 2 ዓመት ብዓለም ደረጃ ያፍ ኣብ ነፍሲ ወከፍ 2 ዓመት ኣብ ዝተፈላለዩ ሃገራት ዘዳለዎ ሓደ ካብተን ዓበይቲ ውድድራት እዩ ማለት እዩ። መቸም ኤርትራውያን መብዛሕትኡ ግዜ ኣብዚ ናይ ፍርቂ ማራቶን ውድድር ጽቡቕ ስለ ንኸይድ፣ ኣብ ዓለማዊ ሻምፒዮናን ኦሎምፒክን ሲ ተተኣቱስ ጽቡቕ ነይሩ፣ ገለ ውፅኢታት እውን መረኸብና ዓይነት ርእይቶታት ነይሩ እሞ፣ እዚ ንሕና ጥራይ ዘይኮነ ገለገለ ሃገራት እውን የልዕሎ እየን፣ ወላ ኢያፍ እውን ከም ዝምልከቶ ኣብ ዝተፈላለየ መርበባት ሓበሬታ ይግለጽ እዩ። ስለዚ ኣተኩሮ ይህቦ ዶ ናብ ከምኡ ገጹ ንምስጋር? እወ፣ ከም ንፈልጦ እቲ ቁሩብ እቲ ተሰክፈካ እቲ ናይ ሃፍ ማራቶን ኩሉ ግዜ ኣብ እቲኦም ኢስት ኣፍሪካ ዶሚኔት ከም ምዃኑ መጠን፣ ነቲ ብሕልፊ ንኤርትራ ድማ መርባሃና ከምቲ ነቲ ሃፍ ማራቶን ሲ ዶሚኔት ጌርና ኢና፣ ናይ ዓለም ሪካርድ ንሕና ኢና፣ ናይቲ ሻምፒዮንሺፕ ሪካርድ ንሕና ኢና፣ ብዝሒ ኢንዲቪጁዋል ወርቅ ኣትሌት ዝተዓወተ ንሕና ኢና። ኣብ ሃፍ ማራቶን ዝተፈላለዩ ዓበይቲ ክብርታት ዝሓዝናስ ኤርትራ ከም ምዃና መጠን፣ ብጣዕሚ ኣርባሂ ምኾነ ብሕልፊ ኣብ ኦሎምፒክ ወይ ኣብ ወርልድ ሻምፒዮን ተኣቱ ነይራ ማለት እዩ። ብዝኾነ ግን እቲ ኣብ ነፍሲ ወከፍ 2 ዓመት ንዓ ወርልድ ሻምፒዮን ተባሂሉ፣ ከም ንፈልጦ ዓበይቲ ኣትሌታት፣ ስሙያት ኣትሌት ናይ ዓለምና ኩሎም በዚ መድረክ እዚ ዝሓለፉ እዮም። ስለዚ ካብተን ዓበይቲ ኢቨንት ናይ ያፍ ሓደ ኮይና ድማ ስጋብ ሕጂ ትቅጽል ኣላ። ዋላ እኳ ከም ኦሎምፒክን ወርልድ ሻምፒዮንሺፕን ኣይተእቶ እምበር፣ ንበይናም ወርልድ ሻምፒዮን ተሰሪዑላ ናይ ሓደ መዓልቲ ኢቨንት ኮይና ናይ ኣዋልድን ናይ ወዳትን ውድድር ኣብ ሓደ መዓልቲ ይካየደላ ማለት እያ። ሕጂ ናብ ኦሎምፒክ ወይ ናብ ወርልድ ሻምፒዮን ንምእታዋ ሓሳብ ነይሩ ዶ? ይዘራረበሉ ዶ? ብዙሕ ግዜ ፕሮፖዛል ከም ተለዓለ፣ ከእትዋም ከም ድፍኢት ዝገብሩ ኣካላት ከም ዝነበሩ፣ ስጋብ ሕጂ ግን ቶኪዮ ከም ዘየላ እርግፀኛ ኢና። ምክንያቱም ኣብ 2020 ኣብ ፖላንድ ክካየድ እዚ ወርልድ ሃፍ ማራቶን ሻምፒዮንሺፕ፣ ስለዚ ንመጻኢና ክንጽበይ ማለት እዩ። ጽቡቕ። ስለዚ ኣብ ኣትሌታትን ቁመናኦምን ከ እንታይ ኣበርክቶ ትገብር? ማለት፣ ክንሪኦ ከለና ፍርቂ ማራቶን ሲ ምስቲ ማእከላይ ርሕቀት ዝበሃል እውን ኣይኮነትን። ኣብ መንጎ እያ ዘላ፣ ተቐርቂራ ዘላ። ምስ ማራቶን ኣይኮነትን፣ ምስቶም 5,000፣ 10,000 እውን ኣይኮነትን። ስለዚ ንፍርቂ ማራቶን ጥራይ ኢሉ ዝሓስብ ኣትሌት የለን። ማለት ወይ ናብ 10 ጸኒሖም ናብ ፍርቂ ማራቶን ይኸዱ፣ ወይ ኣብ ማራቶን ጸኒሖም ናብ ፍርቂ ማራቶን ይወርዱ። ስለዚ ንኣትሌታት ከመይ ዓይነት ኣገዳስነት ኣለዎ ኣብ ምህናጽ ቁመናኦም? እወ፣ ሃፍ ማራቶን ካብተን ሮድ ሬስ ዝበሃላ ውድድራት ሓደ እዩ። ኣብ ሮድ ሬስ ሃፍ ማራቶን ካብተን ንበይነን ወርልድ ሻምፒዮን ዝስርዓለን ውድድር ከም ምዃና መጠን ሓንቲ ፍልይቲ ይገብራ። እተን ካልኦት ሮድ ሬስ ኣብ ወርልድ ሻምፒዮን ወይ ኣብ ኦሎምፒክ ንሪኣ ማራቶን እያ። ድሕሪ ማራቶን ሃፍ ማራቶን ጥራይ እያ ኣብ ወርልድ ሻምፒዮንሺፕ ዘኪዳ። ሕጂ ምስ ከምኡ እታ ክብሪ ከም ዘለዎ ትሪኦ። ግን መብዛሕትኡ እቲኦም ናይ ዝኾነ ሰብ ኣትሌት መጨረሽኡ ወይ ድማ እታ ዝዓበየት ዕላሙ ህልሙ ኦሎምፒክ እዩ ወይ ኣብ ወርልድ ሻምፒዮን ድማ ገለ ታሪክ ክገብር እዩ። ስለዚ ኣብኡ ደይ ምህላዋ ናቱ ዝኸኣለ ተጽዕኖ ገይሩላ ኣሎ። እዚ ክንብል ከለና ግን ኣቃሊልና ክንሪኦ ኣይኮነን። ብሃፍ ማራቶን ዘይሓለፉ ዓበይቲ ስሙያት ኣትሌታት ዳርጋ የለውን። ምክንያቱም ከምቲ ክትገልጾ ዝጸናሕካ ኣብ 10,000 ዘሎ ኣትሌት ክፍትና ክእል እዩ፣ ስጋብ ሃፍ ማራቶን ክጎይ ይኽእል እዩ። እቲ ናይ ማራቶን ኣትሌታት መብዛሕትኡ ግዜ ሃፍ ማራቶን ይጎዩ እዮም። ሕጂ ምስቲ ወርልድ ሪከርድ ናይ ማራቶንም 2:02 እንድሕር ተሃሪሙ ንብል ኣለና። ኣብቲ ናይ ሃፍ ማራቶን ናይ ሃፍ ነታ ውድድር ክሓልፋ ከሎስ 61 ገለ ይሓልፋ ኣሎ። 61፣ ትሕቲ 61 ክሓልፏ ንርኢ ኣለና። ናይቲ ኣንደር 2 ኣወር ዝገበሮ ናይ በዓል ኪፕሪቸኮ። ሕጂ እዚታት ርኢኻ እታ ሃፍ ማራቶን ኣቃሊልና ንሪኣ ይንኽእል ኢና። ግን ከምቲ ማራቶን ፎከስ ገይሩ ናይ ዓለም ኣትሌታት ኣብኣ ህልሚ ሂዞም ገለ ዝኸድሉ ኣብነት ብዙሕ ኣይብለካን እዩ። ዋላ እኳ እቲ ናይ ዘርእሰናይ ሰዓት ዘይድፈር ምዃኑ 58:23 ክትሓርሞ ብጣዕሚ ብጣዕሚ ኣጸጋሚ ይኹን ስለ ዝኾነ ብቀሊሉ ዝስበር ሪከርድ ኣይኮነን። ግን ኣብ ኦሎምፒክን ኣብቲ ወርልድ ሻምፒዮን ደይምህላዋ ድማ እቲኦም ናይ ዓለም ብሉጻት ኣትሌት ኣብኣ ኣተኪሮም ኣብኡ ኣብ ክንዲ ትሰርሕ ኣብ ማራቶን ሰሪሖም ሲ ዝያዳ ዓወትን ዝያዳ ረብሓን ክረኽቡ ስለ ዝኽእሉ እሱ ሓደ ናቱ ሳይድ ኣለዎ። በቲ ሓደ ግን ኣቃሊልካ ዘይረኣይ ድማ ናይ ኦሎምፒካዊ ዘርእሰናይ ታደሰ ታሪክ እዩ። እቲ ዝሃረሞ ሰዓት ሲ ክድፈር ዘይክእል ሰዓት ምዃኑ ንልዕሊ 18 ዓመታት ሲ ከይዱ ኣሎ ማለት እዩ እቲ ሪከርድ። ጽቡቕ። ሕጂ ከምዚ ክትገልጾ ዝጸናሕካ ናይ ብሓቂ ብዝግባእ ገሊጽካለይ ኣለኻ። እንታይ እዩ ነይሩ እቲ ሕቶይ? ስለምንታይ እዮም ኣትሌታት ሲ ኣብኣ ጥራይ ዘየተኩሩ? ሓደ እቲ ናይ ብደረጃ ዓለም እውን ዓብዪ ክብሪ ተውህባ ኣይኮነትን ከም ኦሎምፒክን ከም ወርልድ ሻምፒዮን። ጽቡቕ። ሕጂ ምናልባት ቅድሚ ናብቲ ናይ ኣትሌታትና ምድላዋት ብዕምቆት ምእታውና ወይ ብዛዕባ እቲ ውድድር ቅድሚ ምዝርራብና ኣብ ወርልድ ሻምፒዮን ኣብ ናይ ፍርቂ ማራቶን ናይ ዓለም ሻምፒዮን ኣብኡ እውን ክብረ ወሰን ብዘርእሰናይ ተታሒዙ ዘሎ ብልክዕ። ሕጂ እሱ ክስበር ይኽእል ዶ ኣብዚ ናይ ሎም ውድድር? እወ፣ ሕጂ ኣቀዲምና ክንገልጾ ዝጸናሕና ዘርእሰናይ ከም ንፈልጦ ኣብ ነፍሲ ወከፍ ውድድራት ነናቱ ነቲ ናይ ቦታ ሪከርድ እንዳሰበረ ዋላ እኳ እቲ ሪከርድ ናይ ወርልድ ሻምፒዮንሺፕ ይሓዝ ናይ ዓለም ይሓዝ ኣብ ነፍሲ ወከፍ ውድድር እሱ ኣብ ዝተሳተፈሉ ዝተወዳደረንሲ ሞር ዳን ልዕሊ 90% ሲ ናይቲ ቦታ ሪከርድን እንዳሰበረ እዩ ስጋብ ሕጂ ብሽሙ እዩ ተመዝጊቡ ዘሎ። ብዓብዩ ድማ እቲ ናይ ሻምፒዮንሺፕ ሪከርድ 58:59 እዩ ኣብ ኡዲኒዚ 2007። ከም ንዝክሮ እታ ኮርስ ብጣዕሚ ፈጣን ኮርስ እያ ነይራ። ናይ ኣዋልድም ስጋብ ሕጂ እሳ ናይ ሻምፒዮንሺፕ ሪከርድ ኪፕላጋት 66:25 ዝሃረመቶ ማለት እዩ። ምዝ ኣርኢና እቲ ሰዓት ቀሊሉ ክድፈር ዝኽእል ሰዓት ኣይኮነን። ከም ንፈልጦ ወርልድ ሻምፒዮንሺፕ ብጠቕላላ ብፔስሜከር ዝጉየ ኣይኮነን። ሙሉእ ብቕዓት ክህልወካ ኣለዎ። እቲ ነፍሲ ወከፍ ኣትሌት እንዳተጠማመተ ነታ ወርቂ ኢኻ ትጎይ፣ ንሰዓት ኣይኮንካን ኣተኩሮ ትገብር። እዚታት ኣብ ግምት የእቲኻ ክስበር ከቢድ እዩ። ግን ድማ ቫሌንሽያ እቲ ኮርስ እንታይ ዓይነት እዩ ኢልና እንተርኢና ኣብ ቫሌንሽያ ዓሚ ናይ ዓለም ሪከርድ ናይ ኣዋልድ ዘአንገደ ቦታ እዩ። 64:51 እያ ኬንያዊት ኣትሌት ክትሰብሮ ክኢላ፣ ነቲ ሪከርድ ክትሕዝ ክኢላ። ምስ ከምኡ ርኢኻ እንደገና ናይቲ ቦታ ኮርስ ሪከርድ እንተርኢና ድማ 58:58 እዩ። ኣብርሃም ቾሮን ሕጂ ንባህሪን ወኪሉ ዝጎይ ኣብዛ ውድድርም እሱ ተሳታፊት ንባህሪን ወኪሉ ካብቲኦም ልዑል ግምት ዝተዋህቦም ኣትሌት እዩ። ስለዚ ምስ ከምኡ ርኢኻ ቫሌንሽያ ፋስት ኮርስ እዩ፣ ክስበር ዘለዎ ፖሲቢሊቲ ኣሎ። ግን ድማ እቲ ሰዓት ቀሊል ሰዓት ኣይኮነን፣ 58:59 እዩ። ምስቲ ናይ ቫሌንሽያ ዌዘርን እቲ ቦታ ርኢኻ ተኽእሎታት ከም ዘሎ እኳ እንተርኢና ግን ብቀሊሉ ክስበር ኢልና ንጽበዮ እንታይ ግምት የብለይ። ሕጂ ማለት ኣነ ከም ጋዜጠኛ ንስኻ ከም ተንታኒ ይርዳእና ኸውን እቲ ክብደት ናይቲ ውድድራት። ንኣብነት ንብል ኣለና ቫሌንሽያስ ቅድሚ ሕጂ እዚ ክትጠቕሶ ጸናሕካ ወዲ ባሕሬን 58:58 ሃሪሙ ንብሎ ኣለና። ናይ ዘርእሰናይ ክብረ ወሰን 58:23 እዩ። ድሕሪ ሓሲብካዮ ትሕቲ ሓደ ትሕቲ ፍርቂ ደቂቕ እዩ ዝተርፎ ነቲ ክብረ ወሰን ክሰብር ማለት እዩ። እዚ ተራ ሰብ ክስበር ከኣል እዩ፣ ቀሊል ነገር እዩ ዝመስሎ። ፍርቂ ደቂቕ ጥራይ ዘይኮነ ካልኢታት ንባዕሉ ኣብ ኣትሌቲክስ ከቢድ ምዃኑ ብልክዕ ክትገልጸለይ ይደሊ ኣለኹ። ሃፍ ማራቶን ክንብል ከለና እቲ ንሃፍ ማራቶን ሲ ብ58:23 ደቂቕ ክትውድኦ ምኽኣል ሲ ብጣዕሚ ብጣዕሚ እቲ ሪከርድ የርእየካ እዩ እኮ። እንተ ን8 ዓመት ዝኣክል ሲ ኣይተደፈረን። እሱ ጥራይ ከይኮነ ዘይተደፈረስ ካልኣይ ግዜ ዝጎዮ ዘርእሰናይ 58:30 ስጋብ ሕጂ ኣይተደፈረን። ብድሕሪኡ ዘሎ ሰዓታት እንድሕር ርኢና 58:40 እዚ ኣብርሃም ቸሮን ንብሎ ዘለና ሓሪምዎ ኣሎ። ኣብ ኮፐንሃገን ዓሚ ኣብታ ውድድር ኣብርሃም ተሳቲፉ ነይሩ፣ መበል 10 ወፂኡ። እዚ ክንብል ከለናስ ማዕረ ክንደይ ከቢድ ምዃኑስ 8 ዓመት ኣይተደፈረን እቲ ሪከርድ፣ ዋላ ጥቕኡ ኣይበፅሐን። ኣብ ነፍሲ ወከፍ ሓደ ሰብ ወይ ድማ ክልተ ሰብ ትሕቲ 59 ኣብ ዓመት ሓንሳብ ይጎዩ ኣለዉ። ኣብ ነፍሲ ወከፍ ዓመት እንድሕር ርኢናዮ። ለንዘበን እታ ዝቀልጠፈት ሰዓት ዝተመዝገበት ኣብ ኣቡዳቢ ራክ እዩ። 58:43 ሃሪምዋ ካሮኪ። እዚ ካብ ዓለምና እቲኦም ብሉፃት ኣትሌት ንብሎም ኢና ነዚ ቦታ። እሞ እቲ ቦታ ኣቀላጠፍቲ ነይርዎም። እቲ ቦታ ድማ ማዕረ ክንደይ ምቹእ ምዃኑ ዘርእየካ። ከምኡ ዓይነት ቦታ ኮይኑ ከማን ክስበር ዘይተኻእለ ሪከርድ እዩ ዘለና። በዚስ ዝኾነ ሰብ ክግምቶ ክእል እዩ። ማዕረ ክንደይ ዘይስበር ናይ ዘርእሰናይ ክሰብሮ ከሎ እቲ ዝጎየሉ ቦታ ንባዕሉ ስጋ ካልኦት ኣትሌታት ንኡ ዝቃረብ ከማን ሰዓት ኣይጎየዩን። ሕጂ ዝሓለፈ ወርሒም ተኻይዱ ነይሩ። ሕጂ ኣብኡ ዋላ 60 እዩ ተሓሪሙ፣ ትሕቲ 60 ከማን ክህረም ኣይከኣለን። ልዕሊ ኦልሞስት 1 ደቂቕን 30 ሰከንድ ንላዕሊስ ድሂሮም ካብቲ ናቱ ሰዓት እዮም ኣትዮም። እቲ ቦታ እቲ ዘርእሰናይ እቲ ናቱ ፍሉይ ብቕዓት እዩ ዘርእየካ። ስለዚ እቲ ብቀሊሉ ሕጂ ክትገልጾ ጸናሕካ ኣብ ኣቡዳቢ ኣብ ዝነበረ ውድድር 58:48 ከባቢ ክህረም ከሎ ኣቀላጠፍቲ እውን ነይሮም እዮም። ኣብ ናይ ሊዝበን ናይ ዘርእሰናይ ክንዝክር ከለና ግን ዳርጋ ካብ መጀመርያ ናይቲ ውድድር ብናቱ ናህሪ ብናቱ ምቕላስ እዩ ክሳብ ፍጻመ በፂሑ። እዚ ክሳብ ክንደይ ከቢድ ምዃኑ ነቲ ክብረ ወሰን ክትሃርም እውን ከም ሓደ ኣብነት ክንገልጾ ንኽእል መስለኒ። እወ፣ ብርግጽ። ምክንያቱም ናይ ዘርእሰናይ እቲ ፍሉይ ብቕዓት ኮሱ እዩ። መብዛሕትኡ ኣትሌት ኣብ ፔስሜከር ተወኪሉ እዩ ዝኸይድ። እቲ ዘርእየካ ዋላ ሽዱሽተ ግዜ ወርቂ ሜዳልያ ክወስድ ዝኸኣለ እኮ ኣብ ሻምፒዮንሺፕ ፔስሜከር ዘለዎ ውድድር ኣይኮነን። ከምኡ ዓይነት ሰብ ምዃኑስ የርእየካ እዩ። ኣብ ሻምፒዮንሺፕ ዝዕወት ሰብ ኩሉ ግዜ ርእሰ ተኣማንነት ዘለዎ፣ ብናቱ እቲ ዝበዝሕ ሓይሊ ናትካ ሜላ ተጠቂምካ፣ ናትካ ብቕዓት፣ ፍሉይ ብቕዓት ነይሩካ ኢኻ ክትስዕር። እሞ ንሽዱሽተ ወርቂ ክትብል ከለኻ ሲ በቲ ውዱእ እዩ። እቲ ሂቦሞ እዮም። ንጉስ ፍርቂ ማራቶን ኢሎሞ እዮም። እዚ ብቀሊሉ ኣይኮነን ንጉስ ተባሂሉ። እዝን ወዲ ከምዝን ሪኦም እዮም። ነቲ ሪከርድ ድማ ዝሰበሮ ሰዓትን ዝሃረሙን ተራእዩ ንጉስ ሃፍ ማራቶን ኢሎሞ ኣለዉ። ጽቡቕ። ዘርእሰናይ እንተ ደኣ ንጉስ ፍርቂ ማራቶን ኮይኑ፣ ኤርትራ እውን ንግስቲ ፍርቂ ማራቶን እያ ማለት እዩ። ብርግጽ። ጽቡቕ። ሕጂ ናብቲ ሒዝናዮ ዘለና ውድድር ናይ ቫሌንሽያ ክንመጽእ። ድሮ ዓባይ ሃገራዊት ጋንታ ኢና ናብ ቫሌንሽያ ልኢኽና ዘለና። ሓሙሽተ ደቂ ተባዕትዮ፣ ሓሙሽተ ደቂ ኣንስትዮ፣ ዳርጋ ንፈለማ እዋን እዩ ብክንድዚ ብዝሒ ኣብ ናይ ፍርቂ ማራቶን ናይ ዓለም ሻምፒዮና ክንሳተፍ። እስከ ብዛዕባ ቫሌንሽያ ገለ በለኒ። እቲ መወዳደሪ መድረኽ ናይ ብሓቂ ክሳብ ክንደይ በዳሂ እዩ ንተቐዳደምቲ፣ ንኣትሌታት? ከምቲ ቁሩብ ኣንቶይ ትንክፍ ዘበልናዮ፣ ቫሌንሽያ እታ ዓመት ዓመት ዝቀልጠፈ ሰዓት ተመዝግብ ቦታ እያ፣ እተእንግድ ቦታ እያ። ናይ ኣዋልድም ወርልድ ሪከርድ ዝተሰበረላ እያ። ዓሚ ኢና ንብል ዘለና፣ 2017 ሲ 64:51 ኦልሞስት ናይ ኣዋልድ፣ ናይ ኣወዳት ሰዓት እዩ ጎያቶ ገሊኦም ደቂ ተባዕትዮ ዝኣትዎ ግዜ እዩ። ዝኣትዎ ግዜ እዩ። ሕጂ ምስ ከምዚ ርኢኻ ማዕረ ክንደይ እቲ ዝቀልጠፈ ቦታ ምዃኑ፣ ኣብ ቫሌንሽያ ድማ ዝተፈላለዩ ኤርትራውያን ኣትሌታትን ዝተፈላለዩ ግዜ ጎዮም እዮም። በዓል ኣማኑኤል መሰል፣ ዳዊት ወልደስላሴ፣ እስቄል፣ ዝተፈላለዩ ኣትሌታትን ጽቡቕ ሰዓት ናይ ፐርሰናል ቤስቶም ኣብቲ ግዜ እዚ፣ ሽኡ ግዜ ዝጎየሉ ዘመዝገቡሉ ሰዓት ቦታ እዩ። ቫሌንሽያ ኣቃሊልካ ትሪኦ ቦታ ኣይኮነን። ቫሌንሽያ ንክትጎየሉ ምቹእ ዝኾነ ኮርስ እዩ። ስለዚ ምስቲ ከምኡ ምዃኑ እቲ ውድድር ዝቀልጠፈ ሰዓት ክምዝገበሉ ድማ ትፅቢት ናይቶም ኣንገድትን ማሕበረሰብ ኣትሌቲክስን እዩ ማለት እዩ። እዚ ይመስል ነቲ ቫሌንሽያ ማለት እዩ። ፅቡቅ። ሕጂ ብዓብዩ ቅድሚ ናብ ናይ ኤርትራ ምድላዋት ብሰፊሑ ምእታውና ናይ ኣብ ኩሉ ግዜ ኣብዚ ናይ ፍርቂ ማራቶን፣ ማራቶን ውድድራት ኣትሌታት ምብራቅ ኣፍሪቃ እንዲዮም ዓብለልቲ መወዳድርትና ዝኾና ሃገራውያን ጋንታታት ነዚ ውድድር እዚ ከመይ ይዳለዋሉ ኣለዋ? እንታይ ዝጨበጥናዮ ነገር ኣሎ? ከም ንፈልጦ ኬንያ ዳርጋ ኣብ ነፍሲ ወከፍ ዓመት ነቲ ወርቂ ሂዛቶ እያ ትኸይድ። ኣብ 2014 እያ ናይ መጀመርያ ወርቂ ኣምፂና ካብ ተኸታታሊ ኣወት እንቂፍና እያ። ኤርትራ እያ ነቲ ንኬንያ ክትምንጥላ ዝኸኣለት ነቲ ወርቂ። ሕጂ እንተኾነ እንድሕር ርኢናዮ ኬንያውያን ትሕቲ 59:00 ዝጎዩ ሰለስተ ኣትሌታት እያ ኣሰሊፋ ዘላ። ብዓብዩ ድማ ንክልተ ዓመት ተኸታታሊ ወርቂ ዘምፀ ካሜሮን ነዚ ኣብታ ሃገራዊት ጋንታ ተሰሊፉ ኣሎ። ስለዚ መበል ሳልሰይቲ ወርቂ ሜዳልዩ ይፅበይ ኣሎ ማለት እዩ። ሓያል ጋንታ ዘሳተፈት በቲ ሰዓቶም ርኢኻ ሃገራዊት ጋንታ ኬንያ እያ። ካሜሮ ዋላ ኣብዚ ዓመት እዚ ዝጎየዮ ሲዝናል ቤስት ናቱ ሃፍ ማራቶን ሰዓት ዋላ እንተዘይረኣና ዓሚ ኣብ ኖቬምበር ዝተኻየደ ኒውዮርክ ማራቶን 2017 ማለት እዩ፣ 16 ኦሎምፒካዊ ኣትሌት ግርማይ ገብረስላሴ ዝሰዓራ ውድድር ዓሚ እሱ እዩ ስዒርዋ። ኣብ ናይ ዓዶም ክሮስ ካንትሪ ድማ ብሉፅ ሰዓት ብምምፃእ ስዒሩ እዩ ነዚ ውድድር እዚ ተመሪፁ። ምስ ከምኡ ርኢኻ ካሜሮ ዘለዎ ተመክሮን ዘለዎ ናቱ ፐርሰናል ቤስትን 58:54 ፐርሰናል ቤስት ኣለዎ። ምስ ከምኡ ርኢኻ ነቲ ዘለዎ ተመክሮ ርኢኻ ድሕሪ ዘርእሰናይ ኣብ ክሮስ ኣብ ሃፍ ማራቶንን ኣብ ትራክን ሜዳልያ ዘምፀ ኣትሌት እሱ እዩ። ዘርእሰናይ ከም ንፈልጦ ኣብ ኩሉ ኩሉ ዘድምዕ ዓውድታት ብልክዕ። ኣትሌት ምኳኑ ድሕሪ ዘርእሰናይ ዝስራዕ እዚ እዩ። ኬንያ ከም ዝገልፆ ዝፀንሓናስ እዚኦም ሰለስተ ኣትሌት ትሕቲ 59:58 ዝሃረሙ ማለት ኢና። እቲኦም ክልተ ዝተረፉ ከማን 59:15 ኣለዉ። ቀሊል ጋንታ ኣይኮነትን ትፅበየና ዘላ። ካልእ ኣንቶይ ክንገልፆ ዝፀንሓና ኣብርሃም ቾሮን ናይ ባህሬን ወኪሉ ዝጎይ እዩ። ናይዛ ቦታ ኮርስ ሪከርድ ዝሓዘ እዩ፣ 58:48። እዝን ካብቲኦም ሓደ በዳህቲ ኣትሌት ተባሂሉ ዝተጠቐሰ እዩ። ብወገን ኢትዮጵያ እንድሕር መፂና ድማ ከም ንፈልጦ ኣብ ኣንቶይ ክንገልፆ ዝፀንሓና ኣብ ራክ ካሮኪ 58:43 ክሃርም ከሎ ካልኣይ ዝወፀ 59:00 ይርጋ ይመር። እሱ ድማ ካብቲኦም ሓደ ተጠመቲ ኣትሌት ይገብሮ። ይርጋ ይመር ከም ንፈልጦ ኦሎምፒክ ኣትሌት ኣሮን ክፍለ መበል ሓምሻይ ዝወፅኣሉ ግዜ ኣብ ካምፓላ ክሮስ ካንትሪ እሱ ራብዓይ ደረጃ ሒዙ ነይሩ። ኣብ ለንደን ድማ 10,000 ብሉፅ ውፅኢት ዘምፀ ናይ ትራክ ኣትሌት እዩ። እቲ ኣትሌት ንመጀመርታ ግዜኡ ኣብ ዝጎየዮ ሃፍ ማራቶን ፅቡቅ ውፅኢት ብኡ መሰረት ኣብታ ሃገራዊት ጋንታ መሪፆሞ ኣሎ። ካልኣይ ሉሌ እዩ። እሱም ኣብ ግምት ኣቃሊልካ ትሪኦ ኣትሌት ኣይኮነን። ትሕቲ 60 ዝጎየ ኣትሌት እዩ። ኣብ ማራቶንም ፅቡቅ ኣብ ዱባይ ማራቶን ትሕቲ 0:05 ዝጎየ ኣትሌት እዩ። እሱ ኣሎ። ከም ሳልሳይ ትገልፆ ድማ ናይ ኣዶም ሻምፒዮን ዝኾነ ሞላ ኣብ ለንዘበን ኣብ ስዑድ ዓረብ እቲ ዝበዝሐ ልዕሊ 266,000 ከባቢ ዶላር ሽልማት ዝነበሮ ሃፍ ማራቶን ተሰሪዑ ነይሩ። ማዕረ ክንደይ ብዙሕ የርእየካ። ነዚ ሻምፒዮንሺፕ ብምሉእ ዝተዳለወ ሽልማት ሲ 245,000 ደቂ ዶላር ተባዕትዮን እዩ። ደቂ ኣንስትዮን። ደቂ ንክልቲኡ እንታሽሙ ማለት እዩ። እዚ ግን ናይ ውልቁ ዝተሰርዐ ውድድር በዳሂ ወይዘር ዝነበሮ 61 ሃሪሙ ቀዳማይ ዝወፀ እዩ። ኣቃሊልካ ትሪኦ ኣይኮነን። እዚኦም ካብቲኦም ቀንዲ ንኤርትራ ክትፃብእዋ ንብሎም ሃገራውያን ጋንታታትን ናይ ውልቂ ኣትሌታትን እዮም ማለት እዩ። ፅቡቅ። እስከ ናብ ሃገራዊ ጋንታና ንምፃእ። ቀለልቲ ኣትሌታት ኣይተመርፁን። ኩሎም ናይ ወርቂ ደረጃ ዘለዎም ኣትሌታት እዮም። ኣሮን ክፍለ፣ ኣማኑኤል መሰል፣ ኣብራር ዑስማን፣ ንጉሰ ምለሶም፣ ኣፈወርቂ ብርሃነ። ብሓንሳብ ሞ ንዛረበሎም ድሕሪ ወብኡ ቅኻ ንፀብሕ። እኮ እታ ሃገራዊት ጋንታ እንድሕር ርኢና ከምቲ እንድሕር ርኢናያ ካብታ መጀመርያ ሱታፊያ ኢላ እታ ናይ መጀመርያ ሜዳልያ ዘምፃና ብኦሎምፒካዊ ኣትሌት ዮናስ ክፍለ ናብ 2005 ኣብ ካናዳ ሳልሳይ ደረጃ ናይ መጀመርያ ናይ ውልቂ ሜዳልያ ማለት እዩ ንኤርትራ ዘምፅኣላ። ብድሕሪኡ ከም ንፈልጦ ዘርእሰናይ ልዕሊ ሓሙሽተ ግዜ ወርቂ ብውልቁ ኣምፂኡላ እዩ። ብድሕሪኡ ኣብ ኮፐንሃገን ነታ ቀዳመይቲ ናይ ጋንታ ወርቂ ክንሕዝ ከለና ኦሎምፒካዊ ኣትሌት ሳሙኤል ጸጋይ ካልኣይ ደረጃ ኣምፂኡ ሳልሳይ ብውልቁ ሜዳልያ ዘምፅኣላ ንኤርትራ ኮይኑ ኣብቲ መዝገብ ሰፊሩ ንረኽቦ። ናይ ውልቁ ሰዓትም ኣብኡ እዩ ሃሪሞ 59:20። ስለዚ ኤርትራ ብሓፈሻ እንድሕር ርኢኻያ ኣብቲ ናይ ቲም ደረጃ ተምፅኦ ኩሉ ግዜ ብሉፅ ውፅኢት ኢና ነምፅእ። ሕጂም እንተኾነ እትዮም ዝኸዱ ኣትሌታት ቀሊል ተመክሮ ዘለዎም ኣይኮነን። ንጉሰ መበል ሳልሳይ ግዜ ይሳተፍ ዘሎ፣ ኣማኑኤልን ኣብራርን መበል ካልኣይ እዮም። ኣሮንን ኣፈወርቅን እዮም ንመጀመርታ ግዜኦም ዝሳተፉ ዘለዉ። እዚኦም ኣትሌታትም ካብቲኦም ቀለልቲ ንብሎም ኣትሌት ኣይኮኑን። ከም ንፈልጦ ወርልድ ሻምፒዮንሺፕ በይኑ እዩ፣ ኣብቲ ናይ ግሊ ትጎዮ በይኑ እዩ። ስለዚ ኤርትራውያን ኩሉ ግዜ ክገብር በሃልቲ ምዃንና ኣብቲ ሻምፒዮንሺፕ ዝግበር ድማ ናይ ውልቅኻ ብቕዓት ተርእየሉ ስለ ዝኾነ ብሉፅ ውፅኢት ከም ነምፅእ ምንም ዘጠራጥር ነገር የብሉን። እስከ በቶም ሓደሽቲ ተመክሮ ዘለዎም ክንጅምር ብኣሮንን ብኣፈወርቂ ብርሃነን። ኣብ ዝሓለፈ እዋን ኣብ ባፅዕ ኣብ ዝተገብረ መፃረዪ ውድድር ናይ ብሓቂ ኣሮን ክፍለ ዝረኣዮ ፀወታ ናይ ብሓቂ ዝድነቕ እዩ ነይሩ። ብኡ መንፅር ኣፈወርቂ እውን ወላ እኳ ማልያ ሃገራዊት ጋንታ ኤርትራ ወዲቡ ብብዝሒ እንተዘይተወዳደረ ግን ኣብ ናይ ውልቂ ውድድራት ሓያል ተመክሮ ዘለዎ ኣትሌት እዩ እሞ ናይዚኦም ተመክሮ ዘይምህላው ኣብ ወርልድ ሻምፒዮን ኣብ ከምዚ ዓይነት ናይ ዓለማዊ ውድድራት ፀገም ዘለዎ ይመስል ድዩ? ሕጂ ብሕልፊ ናይ ኣሮን እንድሕር ንዛረብ ኮይና ኣብ ማሳዋ ከም ንፈልጦ ክልተ ዓበይቲ ታሪካዊ ነገር እዩ ኣርእዩና። በቲ ሓደ እቲ ናይቲ ቦታ ኮርስ ሪከርድ ብዘርእሰናይ ተታሂዙ ዝነበረ 61:37 ክሰብሮ ክኢሉ፣ 61:08 ሰይርዎ። ኣብ ኤርትራ ድማ ንመጀመርታ ግዜ ዳርጋ ኣብ ናሽናል ሃፍ ማራቶን ውድድር ሲ ልዕሊ 2 ደቂቕ ንመቀዳድምቱ ዝቀደመ ኣትሌት ሲ ኣብ ነፍሲ ወከፍ ውድድር ዝግበር ዓመት ዓመት ሲ ክንድኡ ፍልልይ ገይሩ ቀዳማይ ዝወፅእ ሰብ የብልናን። ሕጂ እሞ ኣብ መጀመርያ ሱታፊኡ ናይ ሃፍ ማራቶን እዩ እዚ ውፅኢት ዘምፅኣልካ። ኣሮን ከም ንፈልጦ ቀሊል ታሪክ ዘለዎ ተመክሮ ኣይኮነን። በዚ ሓፂር ግዜ ኣብ ጁኒየር ወርልድ ሻምፒዮንሺፕ ሜዳልያታት ንኤርትራ ኣምፂኡላ እዩ፣ ንውልቁ ኣምፂኡ፣ ኣብ ዝተፈላለዩ ናይ ውልቁ ውድድራትም ዓበይቲ ዓወታት ከምፅእ ዝፀንሐ እዩ። ካልእ ዓሚ ድማ ኣብ ለንደን ካልእ ታሪክ እዩ ኣመዝጊቡልና። ድሕሪ ዘርእሰናይ ኣብ 5,000ን 10,000ን ፋይናል ዝበፅሐ ኣትሌት ሲ ንመጀመርታ ግዜ ኣሮን እዩ። ዓሚ 2017 እታ ዝቀልጠፈት ናይ 10,000 ሰዓት ዝጎየየ 27:08 ኣሮን እዩ። ሕጂ ምስ ከምኡ እዚ ኩሉ ተመክሮ ርኢኻ ከም ዝረኣናዮ ድማ ኣሮን ከምዚ ናይ ዘርእሰናይ ዓይነት ዝሕግዞ ዘይደሊ ብናቱ ውልቁ ከይዱ ክኸይድ ዝኽእል ኣትሌት ከም ምዃኑ መጠን ወርልድ ሻምፒዮን ይከብዶ ኢለ ምንም ዘጠራጥር ነገር የብልናን። እቲ ዝዓበየ ዓወትም ካብኡ ክንፅበይ ምናልባትም ራብዓይ ኣትሌት ብውልቁ ኮይኑ ንኤርትራ ሜዳልያ ከምፅኣላም ካብቶም ንፅበዮም ኣትሌታትም ክኸውን ዘለዎ ተኽእሎ ዓብዪ እዩ። ፅቡቕ። ናይ ኣፈወርቂ? ኣፈወርቂ ከም ንፈልጦ ኣፈወርቂ ኣብ ዝተፈላለዩ ናይ ክሮስ ብሕልፊ ንኤርትራ ወኪሉ ኣብ 2014 ኣብ ኡጋንዳ ኣብ ዝነበረ ናይ ኣፍሪካ ክሮስ ካንትሪ ሻምፒዮንሺፕ ናይ ብሩር ሜዳልያ ዘምፅአ እዩ። ኣብ ጁኒየር 10,000 ኣብ ኣሜሪካ ዝተገበረ ራብዓይ ዝወፀ ኣትሌት እዩ። ኣፈወርቂ ኣብ ዝተፈላለየ ናይ ውልቂ ውድድራትም ኣብ ዝተፈላለየ ዓዲ ፅቡቅ ውፅኢት ዘምፅእ ዝነበረ ኣትሌት እዩ። ኣብዚ ናሽናል ሻምፒዮንም ሳልሳይ ደረጃ እዩ ብሉፅ ውፅኢትና ርኢናሉ። ኣብ 2017 ምስ ኦሎምፒካዊ ኣትሌት ስቄል ተወልደ እሱ ቀዳማይ ዝወፃሉ ሳልሳይ ደረጃ ዝወፃሉ ዓብዪ ዓወታት ኣለዎ። ስለዚ እዚኦም ኣትሌት ምስቲኦም ተመክሮ ዘለዎም ኣትሌታት ተሳንዮም ካብ ነታ ሃገራዊት ጋንታስ ዓቢ ድርዒ ከም ዝኾንዋ ካብቲኦም ግምት ዝንህቦ ኣትሌት እዩ። ሕጂ ብፍላይ ናይ ኣሮን ክፍለ ኣብዚ እዋን እዚ ሃኒፅዎ ዘሎ ቁመና ከምዛ ቅድም ኣቢልካ ክትገልፆ ፀናሕካ እቲ ዝበለፀ ሸነኹ እዚ ባፅዕ ዝተረኣየ ውድድር እዩ። ዋላ ካብ ፈለማ እውን ብናቱ ምቕላስ እዩ እቲ ውድድር ኣብ ፍጻመ በፂሑ። ኣብ ከምዚ ዓይነት ሻምፒዮና እሞ ኣብ ዓለማዊ ሻምፒዮና ግን ኩሉ ግዜ መፃወትኻ እውን ኣብ ግምት እናኣተኻ ትፃወቶ ዓይነት ፀወታ እውን ስለ ዝኾነ ኣብ ስነ ኣእምርኡ ገለገለ ሓገዝ ናይ ኣሰልጠንቲ ናይ ገዳይም ኣትሌታት ዘድሊ ዶ ይመስለካ? ብርግጽ፣ ምክንያቱም እቲ ኩሉ ግዜ ካብቶም ብጾትካ እንዳተምሃርካ፣ ካብቲ ሓደ ውድድር ናብቲ ሓደ ተመክሮ እንዳደለብካ ኢኻ ትኸይድ። ኣብ ከምዚ ኩሉ ግዜ ክንርድኦ ዘለና ምስቲ ቁልጡፍ ፔስ ምዃኑ ናይ ቫሌንሽያ ምናልባት እቲ ፔስካ ምሕላው ከድልዮ እዩ ንኣሮን ማለት እዩ። ልዕሊ ዓቐን ክኸዱ ይኽእሉ እዮም። ናይ ቡልጋርያ ውድድር ክንዝክር ንኽእል ኢና፣ ናይ ወርልድ ሻምፒዮንሺፕ ናይ ዘርእሰናይ ዝገበራ ማለት እዩ። ሽዑ ግዜ ኬንያውያን ናይ ብሓቂ ግዳያት ዝገበሮም ዝዓበየ ነገር ዘርእሰናይ እዩ። ዘርእሰናይ ክሕዙ ክብሉ ክልተ ሰለስተ ዝኾኑ ኬንያውያን ሲ ካብቲ ውድድር ስጋብ ምውፃእን ነቲ ዝነበሮም ፔስን እዮም ኣቢሎም። ምክንያቱም ዘርእሰናይ ኣብቲ ሽዑ እዋን ኣብ ን5 ኪሎ ሜትር ዝነበረት ስፕሊት ሲ 13:45 እዩ ከይድዋ። ከምኡ ዓይነት ፔስ ክሕዝ ክብሉ ኣብ ትራክ ትኸዱ ዓይነት እዩ። ብጣዕሚ ዋላ ሪከርድ ኣብ ታሪክም እሳ እያ ዘላ። ኣብ ሃፍ ማራቶን እንዳተኸደ 5 ኪሎ ሜትር ስፕሊት እታ ዝቀልጠፈት ሰዓት ዝጎየላ ዘርእሰናይ እዩ። ኣብታ ሻዕ እዋን ማለት እዩ። ሻዕ እዋን ዘርእሰናይ ክሕዙ ክብሉ ዓበይቲ እሞ ተመክሮ ዘለዎም ክእወቱ ግምት ዝተዋህቦም ኣትሌታት ግዳይ ኮይኖም ዝተረፍሉ ኣጋጣሚ ኣሎ። እዚታት ክትጥንቀቕ ኣለካ። እቲ መወዳድርትና ከምዚ ክንገልጾ ዝጸናሕና ብኬንያ ኣብርሃም ቾሮን እዚ ንብሎም ዝጸናሕና ሲ ቀሊል ኣትሌታት ኣይኮኑን። ስለዚ እቲ ቁሩብ ካብቶም ኣሰልጠንትን መወዳድርቱን ሓገዝ ዘይረኽበሉ ኣብነት ድማ የለን። እቲ ሂዝዎ ዘሎ ብቕዓትን ብዙሕ ካብኦም ዘሰንፍ ክትብሎ ኣይትኽእልን ኢኻ። ኣብ ትራክ ይፈልጦም እዩ። ኣብ ክሮስ ካንትሪ ካብ ምስቲኦም ብሉጻት ክወጽእ ክኢሉ እዩ። ሕጂ ኣብዚ ምስቲኦም ተሓጋጊዙ ኣሰልጣኒኦም ኣብ ተመክሮ ዘለዎ ኣሰልጣኒ እዩ። 2014 ኮፐንሃገን ወርቂ ክነምጽእ ከለናስ ሂዝዎም ዝኸደ ኣሰልጣኒ ስለ ዝኾነስ ብኡ እኳ ብዙሕ ጸገም ክጋጥሞ ኢለስ ኣይግምትኒ። ጽቡቕ። ኣማኑኤል መሰል፣ ኣብራር ዑስማን፣ ንጉሰ ኣምለሶም ምኩራት ኣትሌታት እዮም። ከምዛ ቅድም ኣቢልካ ክትገልጾ ዝጸናሕካ ኦሎምፒካውያን ኣትሌታት እዮም። ስለዚ ናቶም ውጽኢት እውን ንሃገራዊት ጋንታ ኤርትራ ዓቢ ድርዒ ክኾና እዩ ዝብል ገምጋም ኣለኒ። ምኽንያቱ ድምር ናቶም እዩ መዐወቲ ንሃገራውያን ጋንታታት ክኸውን እሞ፣ እሶም እውን ምናልባት ምኩራት ምስ ምዃኖም ናቶም ውልቃዊ ግዜ ዘመሓይሽሉ ኣጋጣሚ እውን ዝረኸብሉ ዕድል ኮይኑ ይስምዓና ኣነ። ብርግጽ ሕጂ እንድሕር ክንሪኦ እንድሕር ኮይና ኣብዛ ውድድር እቲ ዝቀልጠፈ ሰዓት ሂዙ ዝኣቱ ዘሎ ካብ ኤርትራ ንጉሰ ኣምለሶም እዩ። 59:39 ኣብ 2014 ማለት እዩ፣ 13 ኣብ ኣቡዳቢ ዝሃረማ ሰዓት እያ። እዚ ድማ እንታይ እዩ ዘርእየካ? ንጉሰ ምስቲ ልዕሊ ሰለስተ ግዜ ትሕቲ 60፣ 60ን ትሕቲ ዝጎየሉ ተመክሮ ናቱ መበል ሳልሳይ ግዜ እዩ ዝሳተፍ። ንጉሰ ከም ንፈልጦ ኣብ ዝተፈላለየ ሃፍ ማራቶናት ዓበይቲ ዓወታት ኮርስ ሪከርድ ናይቲ ቦታ እንዳመዝገበ ኣብ 2014 ኣብ ቻይና ነታ ኮርስ ሪከርድ ሰይሩ እዩ 59:55 ሃሪሙ። ምስ ከምኡ ርኢኻ ንጉሰ ቀሊል ተመክሮ ዘለዎ ኣትሌት ኣይኮነን። ዋላ እኳ ዝሓለፈ ኣብ ዝተፈላለየ ኢንጁሪ ይጽናሕ፣ ኣብ 2017 እቲ ዝቀልጠፈ ናይ ሃፍ ማራቶን ሰዓት ዝሃረመ እሱ እዩ። ኣብ ራክ 60:04 እያ ዝቀልጠፈት ናይ ኤርትራውያን ሰዓት ዝተሃረመት ኣብ 2017 ንዓም እሱ እዩ ሃሪምዋ። ምስቲ ዘለዎ ውህልል ተመክሮ ርኢኻ ንምስቲኦም ብጾቱ ኮይኑ ካብቲ ንሃገራዊት ጋንታ ዓበይቲ ዓወት ከምጽኣልና ንጽበዮ እሱ እዩ። ካብኡ ቀጺልና ንኣማኑኤል መሰልም ካብኡ ዘይሰንፍ ንካልኣይ ግዜኡ ኣብ ናኒንግ ዝተገበረ ወርልድ ሻምፒዮን ሃፍ ማራቶን ኣባላ ምስታ ካልኣይቲ ዝወጸት ብጋንታ እሱ ሓደ እዩ ነይሩ። ሻዓ ዓመት ዝተገበረት 2010 ማለት እዩ፣ ናሽናል ሻምፒዮን ናይ ሃፍ ማራቶን እሱ እዩ ስዒርዋ። ኣማኑኤል መሰል ዝተፈላለየ ግዜ፣ ልዕሊ ሰለስተ ግዜ ትሕቲ 61 ሰዓት ሃሪሙ እዩ። ዓሚ ኣብ ቫሌንሽያ ጎዩ ነይሩ። ምስቲኦም ቀዳሞት 10 ኮይኑ ወዲኡ፣ 60:53 እዩ ወዲኡ። ኣማኑኤል መሰል ከም ንፈልጦ ኣብ ማራቶንን ኣብ ሃፍ ማራቶንን ብሉጽ ውጽኢት ንኤርትራ ዘምጽእልና እዩ። 2015 ኩላትና ከም ንፈልጦ መበል ታሽዓይ ደረጃ ሂዙ ግርማይ ገብረስላሴ ወርቂ ዘምጽኣላ እሱ ምስኦም ኮይኑ ታሽዓይ ደረጃ ዝሓዘሉ ብሉጽ ውጽኢት እዩ። ኣማኑኤል መሰል ዋላ ናይ ማራቶን ዝበለጸት ሰዓቱ ኣብ ቫሌንሽያ ሃሪሙ ካልኣይ ወጺኡ 2013 2:08:17 ዝሃረመላ ማለት እዩ፣ 2013። ስለዚ ኣማኑኤል ቀሊል ኣትሌት ኣይኮነን። ሰለስተ ግዜ 60 ሃሪሙ እዩ ኣሎ። ኣብ 2013 ከም ንዝክሮ ምስ ኦሎምፒክ ኣትሌት ዘርእሰናይ ታደሰ ብሓንሳብ ኣትዩ ካልኣይ ደረጃ ዝሓዘሉ ኣብ ፕራግ ማለት እዩ። ሕጂ ምስ ከምኡ እሳ እያ ድማ እታ ንውልቁ ዝበለጸት ሰዓቱ 60:10 ቀሊል ሰዓት ኣይኮነን። ምስቲ ኣብ ማራቶን እንዳደየበ ኣብታ ሃፍ ማራቶን ዝሰርሓሉ ውድድር ከምዚ ኣብ ባጽዕ ውድድር ዝተዓዘብናዮ እቲ ተመክሮ እዩ። መበል ካልኣይ ደረጃ ካብ ድሕሪት መጺኡ ብሉጽ ውድድር ዘርኣየና ማለት እዩ። ስለዚ እሱ ኣብ ግምት የእቲኻ ካብ ኣማኑኤልን ብዙሕ ኢና ክንጽበይ ማለት እዩ። በቲ ሓደ ካብ እሱ ናቱ ውልቁ ብሉጽ ውጽኢት፣ በቲ ሓደ ድማ ነታ ጋንታ እንዳኣለየ ብሕልፊ ንኣሮን፣ ነቲኦም ኣፈወርቂ፣ ነቲኦም ተመክሮ ዘይብሎም ኣትሌታት እንዳኣለየ ጽቡቕ ውጽኢት ከምጽኣልና ንጽበዮ። ኣማኑኤል መሰል እዩ። ኣብራር ድማ ከም ንፈልጦ ኣብቲ መጀመርያ ሱታፊኡ ናይ ወርልድ ሃፍ ማራቶን ሻምፒዮንሺፕ እቲ ዝበለጸ ውጽኢት ሒዙልና ዝመጸ ኣብ ካርዲፍ እሱ እዩ። ሻብዓይ ደረጃ እዩ ወጺኡ፣ 60:53 እዩ ሃሪሙ። ኣብራር ኣብታ ናይ መጀመርያ ሃፍ ማራቶኑ ኣብ ኒው ዴሊ ዝገበራ 2015፣ 60:39 መበል ሻድሻይ ደረጃ እዩ ወጺኡ። ኣብዚ ኣብ ድሕሪኡ ኣብ ናሽናል ሻምፒዮን ናይ ኤርትራ ዝተኻየደ ሳልሳይ ደረጃ ወጺኡ ነታ ሃገራዊት ጋንታ ተሓዊስዋ ከይዱ ካርዲፍ ሻብዓይ ደረጃ ሒዙ። ብድሕሪኡ 2017 ምስ እቲ ሲዝናል ቤስቱ እንድሕር ርኢና ኣብ ኮፐንሃገን እዚ ኣብርሃም ቾሮን ክንብሎ ዝጸንሓና 58:40 ዝጎየሉ ግዜ እሱ 10ይ ደረጃ ሒዙ 60:17 ናይ ውልቁ ዝበለጸ ሰዓት ዘመዝገበላ ኣጋጣሚ ስለ ዝኾነት ኣብራርም ከምዚ ከኹርኣና ምዃኑስ እተ ናይ ካርዲፍ ታሪኩ ከብለና ከም ንፈልጦ ኣብዚ ሻምፒዮንሺፕ ናይቶም ቀዳሞት ሰለስተ ነጥቢ ክተሃዝ፣ እቲኦም ክልተ ግን ነታ ሃገራዊት ጋንታን ነቲ ካልኦት ጋንታታት ሃገራዊት ጋንታ ክሕዝዎ ዝግብኦም ነጥብታት ሪዘርቭ ገይሩ፣ እዎ፣ ኣጉዲሎምልካ ስለ ዘብሉ ዓብዪ ድርኢ ምዃኑ ሓሙሽተ ሰብ ሒዝና ስለ ዝኸድና እቲ ዓወት ከም ዘየጠራጥር እዩ ዝረኣየኒ ንኣይ። ጽቡቕ። ክቡራት ተዓዘብቲ፣ ብዛዕባ እቲ ሎሚ ድሕሪ ቀትሪ ካብ ሰዓት 7 ምሸት ኣትሒዙ ኣብ ከተማ ቫሌንሽያ ስጳኛ ዝካየድ ሻምፒዮን ኣትሌቲክስ ፍርቂ ማራቶን ዓለም ኢና ዘተና ነካይድ ዘለና። ዕዱምና ድማ ዮናታን ኤፍሬም እዩ። ካብ ሰዓት እዚ ጀሚርኩም ኣብዚ ዓውዲ እዚ፣ ኣብዚ ውድድር እዚ ንዘለኩም ዝኾነ ይኹን ሕቶ ወይ ርእይቶ፣ ዮናታን ሞያዊ ሓበሬትኡ ክበና ድልው ኣሎ። ቁጽሪ ቴሌፎናትና 122454 ወይ ድማ 122474 ደውሉ፣ ኣብ መስመር ኣለና። ጽቡቕ፣ ኣብዚ ውድድር እዚ ንኤርትራ ዝውክላ ዝዓበየ ነጥቢ ኣብዚ ሃገራዊ ፌደሬሽን ኣትሌቲክስ ኤርትራ ኣተኣታትይዎ ዘሎ፣ ማለት ሓድሽ ሃገራዊ ፌደሬሽን ኣትሌቲክስ ኤርትራ ናይ ብሓቂ ከም ዓቢ ነጥቢ ንወስዶ፣ ደቂ ኣንስትዮ ምልእቲ ጋንታ ናብዚ ውድድር እዚ ምስዳድ እዩ። ኮኾብ፣ ናዝሬት፣ ዶልሺ፣ ሉላ፣ ኪዳኑ፣ እዚአን እተን ንሃገራዊት ጋንታ ኤርትራ ክውክላ ተዳልየን ዘለዋ ኣትሌታት እየን። መጀመርያ ናይ ብሓቂ ከምዚ ዓይነት ሓድሽ ስጉምቲ ምውሳድ ንዕቤት ኣትሌቲክስ ሃገርና እንታይ ተራ ኣለዎ? ብኡ ክንጅምር ኣብዚ ናይ ደቂ ኣንስትዮ። ኦኬ፣ ከም ንፈልጦ እዚ ውድድር ከምቲ መጀመርያ ኣብ መእተዊና ዝገለጽናዮ፣ ካብተን ዓበይቲ ኣብ ያፍ ዝሰርዐን ውድድር ከም ምዃኑ መጠን፣ እሞ ሓሙሽተ ኣባላትካ ተሳተፍቲ ክትገብረን ክትብል ከለኻ ብጣዕሚ ቀሊል ውጽኢት፣ ቀሊል ክብሪ ይኮነን ነቲኦም ኣትሌታት። እቲ ናይ ኣዋልድ ሕጽረታትና ዓቢ መፍትሒ ዝረኽበሉ ኣጋጣሚ እዚ እዩ። ምክንያቱም ከም ንፈልጦ ሃፍ ማራቶን ወይ ኦሎምፒክን ኣብ ወርልድ ሻምፒዮን መእተዊ ሚኒማ የድልየካ እዩ። ንኡ ከማልኡልካ ዝኸኣሉ ኣትሌታት ጥራይ ኢኻ ሒዝካ ትኸይድ። ኣብዚ ናይ ሃፍ ማራቶን ግን ኣብ ዓድኻ ወይ ድማ እቲ ትገብሮ ናሽናል ቲም፣ ናሽናል ፌደሬሽን ዝመረጽዎ ሓሙሽተ ኣትሌት ክኣትዉ ይፍቀዶም እዩ። ስለዚ እቲ መለክዒ ኣብ ኢድ ሃገራዊ ፌደሬሽን እዩ። ነዚ ድማ ተጠቂሙ ሙሉእ ዕድል ነተን ኣዋልድ ምሃቡ ዓቢ ዓቢ ናይ ብሓቂ ሕጂም ዝምስገኑ ዝግብኦም ፌደሬሽን፣ ኩሎም ኣብ ማሕበረሰብ ስፖርት ነዚ ክኸዱ ዝተሓባበሩ ማለት እዩ። እዚ ድማ ክንፈልጦ ዘለና ኣብቶም ኣወዳት ክንገልጾ ጸኒሕና ኢና። እቲ ብምልኦም ናይ ወርቂ፣ ጎልድ ሌቭል ደረጃ ዘለዎም እዩ። ኣብዚ ናይ ወርልድ ሃፍ ማራቶን ሻምፒዮንሺፕ ሓደ ካብቲ ኣድቫንቴጅ ኮይኑ ዝስራዕ ነቲኦም ኣትሌታት ሓደ ቀዳሞት 25 ዝወድኡ ኣትሌታት ናይ ወርቂ ሌብል ክብሪ ዘላብሶም ዕድል ይከፍት እዩ። ስለዚ ንበል ሎሚ፣ እዚኦም ሓሙሽተ ኣትሌታት ካብኦም ሰለስተ ዲና ኣርባዕተ እንተኾነ ኩሎም ትሕቲ 25 እንድሕር ወዲኦም እቲ ናይቲ ተጠቃሚ ክኾኑልና እዮም። እዚ ድማ ነዚ ብሕልፊ ኣብ ሪዮም ኬድካ ነርካ ብኣካል ርኢካ ኢኻ። ኣዋልድ ሓንቲ ጓል ኢና ሂዝና ኬድና ነርና። ወርልድ ሻምፒዮን ኣሚ ለንደን ነይሩ፣ ጓል ትበሃል ኣይነበረናን። ነዚ ሽግር ግን ናይ ብሓቂ በዚ ሂዝና እንድሕር ኬድና ከም ዝፍታሕ፣ ኣብ በዓል ሙሉ ተስፋዬ ክገብርዎን እዩ። ከምዚ ዓይነት ዕድላት ምስ ከፈትካለን ኢኻ ነቲ ዝቅጽል መድረክ ትጽበዮ። ስለዚ ሃገራዊ ፌደሬሽን ሕጂ ደጊሞም ከመስግኖ ይደሊ ነዚ ዕድል ብምሃቡ ማለት እዩ። ከም ንፈልጦ ናይ መጀመርያ ናይ ጋንታ ሱታፌና ናይ ኣዋልድ ኣብ ኮፐንሃገን እዩ። ብጋንታ ደረጃ ናይ ሻብኣይ ደረጃ ኢና ሽኡም ሂዝና ከድና። ሰለስተ ኣትሌት ኢና ኣሳቲፍና። በዚ ኣጋጣሚ፣ ዮሃና ክብላ ዝደሊ ንኦሎምፒካት ኣትሌት ነቢያት ሃብተማርያም ኣብቲ ሽኡ እዋን፣ ከም ተወዳዳሪት ወኪላ እያ ከይዳ ነይራ። ኣብዚ ሕጂ እዋን ድማ ፈጻሚት ሽማግሌ ምስቶም ኣባላት ኮይና ሓሙሽተ ኣሕዋታ ክኸዱ ኣበርክቶ ምግባራ ድማ ናይ ብሓቂ ዓቢ ታሪኻዊ ፍጻሜ። ብጣዕሚ። ብልክዕ ክቡራት ተዓዘብቲ ቴሌፎን ኣለና ካብ ተዓዘብትና እሞ ንቅበል። ሃሎ። ሄሎ። መርሓባ፣ መን ክብል? ሄሎ፣ ክብረኣብ። ኣቤት፣ መን ክብል? ኤፍሬም፣ ከመይ ሓዲርኩም? እግዚኣብሔር ይመስገን። ስላስ በረኸት እበሃል። ሕራይ ኣብ ስላስ። ኣብ መዓስከር ደንደን እየ። ሕራይ ስላስ፣ ቀጽሊ። ኣዲኡ ኣማኑኤል መሰል ማለት እየ። እወ። ንሃገራዊት ጋንታ ኤርትራ ዓወት ይምነየላ። የቐንየለይ። ሕራይ፣ ስላስ በረኸት ካብ መዓስከር ደንደን ኣዚና ነመስግን፣ የቐንየልና። ሕጂ፣ ኣብዛ ነጥቢ እዚኣ ጥቕስ ዘበልናያ ነገር እንታይ ኣሎ? ናይ ወርቂ ደረጃ ዘለዎ ኣትሌት ክብሪ ምርካብ ማለት እዩ። ምስ ብሉጻት 25 ኩሎም ናይ ደቂ ተባዕትዮ ኣትሌታትና ናይ ወርቂ ደረጃ መምዘኒ ዘለዎም ኣትሌታት እዮም፣ ወይ ናይ ወርቂ ደረጃ ብቕዓት ዘለዎም ኣትሌታት እዮም። ደቂ ኣንስትዮና ግን ኩለን ናይ ወርቂ ደረጃ ብቕዓት ዘለወን ኣትሌታት ኣይኮናን። ስለዚ ምስ ብሉጻት 25 እንድሕር ኣትየን ኣብዚ ክብሪ እዚ ክኣትዋ እየን ማለት እዩ። እዚ ናይ ወርቂ ደረጃ ኣትሌት ምዃን እንታይ ክብሪ ህበካ? ወይ ክብሪ ጥራይ ድዩ ወላ ትረኽቦ ምስኡ ዝኸይድ ረብሓታት እውን ኣሎ? ብልክዕ እወ፣ ተዓዘብቶ ሕጂ ፈልጡ። እወ፣ እቲ ኣብዚኣ ክንርድኦ ዘለና ያፍ ናይ ሰለስተ ደረጃታት ኣለዎ። ጎልድ ሌቭል፣ ሲልቨር ሌቭል፣ ብሮንዝ ሌቭል ኢሉ ወርቂ፣ ነሓስ፣ ወርቂ፣ ብሩር፣ እወ። ወርቂ፣ ብሩር፣ ነሓስ። ኢሉ የቐምጦ ማለት እወ። እዩ። በዚ ድማ መለኪኡ እንታይ እዩ? በቲ ተመዝግቦ ሰዓት፣ ዝጎይኻዮ ሰዓት ማለት እዩ። ንኣብነት ኣብ ሃፍ ማራቶን እንድሕር ርኢና ኣብ ዝኾነ ውድድር ትሕቲ 1 ሰዓትን 10 ደቂቕን 30 ሰከንድን ትሕቲኡ ዝጎየየት ጓል ናይቲ ወርቂ ደረጃ የብቅዓ ማለት እዩ። ወይ ድማ፣ ኣብ ማራቶን ትሕቲ 2 ሰዓትን 28 ደቂቕን እንድሕር ጎያ ኣብ ማራቶን ናይ ወርቂ ሌቭል ትረክብ። ኣብዚ ግን ሰዓት ብዘየገድስ እቲ ደረጃ ስጋብ 25 ደረጃ እንድሕር ረኪበን ከብለን እዩ። እዚ ደረጃ ንምንታይ እዩ ዘቐምጦ፣ ያፍ እንድሕር ኢልና፣ ዝኾነ ውድድር መለኪ ኣለዎ። ኣብቲ መለኪኡ ድማ፣ ጎልድ ሌቭል፣ ሲልቨር ሌቭል፣ ብሮንዝ ሌቭል እንዳበለ እቲ ውድድራት ይኸይድ። ኣብዚ ውድድር ያፍ በዘውፅኦ መለክዒ ካብ ነፍሲ ወከፍ ዝተፈላለዩ ሃገራት፣ ሓሙሽተ ሃገራት ክትዕድም ክትክእል ኣለካ። ክትዕድም እንድሕር ኮይንካ፣ ሕጂ ኤርትራዊ ሓደ ጎልድ ሌቭል እንድሕር ሓንቲ ጓል፣ ክትበቅዕ እንተኽኢላ፣ ኣብ ጎልድ ሌቭል ዘለዋ ተዓዲማ፣ እቲ ናታ ከከም ደረጃ ኣብ ናይ ቦነስ ጥቕሚ ኣለዋ፣ ኣብቲ ስፖንሰራ ኣብ ኣበርክቶ ክህልዋ እዩ ማለት እዩ። ነዚ ደረጃ ስለ ትኸይድ፣ ኣብ ውድድራት ተዓዲማ ንክትከይድ ሲ ዕድመ ይመጻላ ማለት እዩ። ምስቲ ዝተፈላለየ ሃገራት፣ ንኣብነት ካብ ኬንያ፣ ካብ ኢትዮጵያ፣ ካብ ኤርትራ፣ ካብ ኢታሊ እንዳበልካ ነቲን እቲ ኮታ ትመልኦ። ኮታ ክትመልኦ ኣለካ። ዝተፈላለየ ሓሙሽተ ሃገራት ሲ ንኡ ሌቭል ዘለዎን ኣትሌታት ክትዕድም ኣለካ። ክትዕድመን ድማ እሰን፣ ምስአን ተረዳዲእኻ ነቲ ዘድልዮም ዝሓተቱኻ ፋይናንሻሊ ኣፒራንስ ድዩ ናይ ትኬት ድዩ ኣኮሞዴሽን ክኢልካ ኢኻ ትወስደን። በቲ ድማ እቲ ክብሪ ናይ ስፖንሰርሺፕ ናይ ምርካብ ድማ ዓቢ ተኽእሎ ኣለና ማለት እዩ። ጽቡቕ። ቴሌፎን ከ ኣለና ክንቅበል። ሃሎ። ሃሎ። ሄሎ። ሃሎ፣ መርሓባ፣ ሰምዓካ ኣለኹ። ሄሎ፣ ክረ? እወ፣ ሰምዓካ ኣለኹ። መን ክብል? ጉዳይ መን ክብል እባ መጀመርያ? ስለምንታይ ዓበይቲ ተጻወትቲ ከም በዓል ዘርእሰናይ ታደሰ ምኩራት ተጻወትቲ ኣብቲ ውድድር ይኣትዉ? ሕራይ፣ መጀመርያ መን ክብል፣ መን ኢልና ክንሰዳ እዛ ሕቶ? ቢንያም ካብ ኣስመራ። ቢንያም ካብ ኣስመራ። ሕራይ፣ የቐንየልና ቢንያም። ኣለት ንሓንሳብ ርእይቶ ኣለኒ። ሕራይ፣ ቀጽል። ካብዚኣ ይቕሬታ ደኣ እምበር ካብዚኣ ወጻኢ ከይትኸውን፣ ብቐዳማይ ኣብ ኤውሮፓ ሊግ ከም መዘኻኸሪ ኮነካ። ኣብ ኤውሮፓ ሊግ ዝካየድ ዝነበረ ጸወታታት ሲ ምስ ኦስካን ዝተሰለፈ ሓደ ብሉጽ ተጻዋታይ ነይሩ። ኤርትራዊ፣ ኣይ ቲንክ ኤርትራዊ ኢትዮጵያዊ ክኸውን ይኽእል፣ ተስፋልደት ተኪኤ። ብዛዕባኡ ሲ ኤርትራዊ ተኾይኑስ ከገድሳ ይኽእል እዩ ነዚ ሃገራዊ ጋንታ እሞ ምጽራይ ክግበረሉ ተበግሶታት ተወሲዱ ዶ? ሕራይ ቢንያም ካብ ኣስመራ። ብዝኾነ ተስፋልደት ተኪኤ ኤርትራዊ ምዃኑ ክሕብረካ ፈቱ፣ ነታ ሓበሬታ እዚኣ ንፈልጣ ማለት እዩ። ብዛዕባኡ ምክትታል ይግበር ድዩ ወላ ንሃገራዊት ጋንታ ኤርትራ ክውክል ይኽእል ድዩ ክእልኒ ግን ካልእ እዋን ሓለፍቲ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብዚ ምስ ዓደምናዮም ትሕቶ ከቕርበልካ ይርስዓኒ ጆኻ። ስለቲ ምድዋልካ ግን ኣዝየ የመስግን። የቐንየልና ቢንያም። ናይ በዓል ዘርእሰናይ ዘልዓልካዮ ሕቶ ግን ምናልባት ወላ እኳ ፌደሬሽን ዝምልሶ እንተኾነ ግን ፍሉጥ መልሲ ኣለዎ መስለኒ። እወ፣ ማለት ዘርእሰናይ ብቕዓቱ ካብዚኦም ሕጂ ከይዶም ዘለዉ ትሒቱ ወይ ድማ ንኢሱ ክንብል ኣይንኽእልን ኢና። ኣብ ቦትኡ ከም ዘሎ ኣብ ሊዝበን ኣርእዩ ኣሎ። ግን ዘርእሰናይ ነቲኦም ንኣሽቱ ኣሕዋቱ ዕድል ክከፍትን ስለ ዝደለየ፣ ስለ ዘለዎም ልዕሊ እቲ ክብሪ ድማ ዓቢ ክብሪ እዩ። ሕጂስ ምስቲ ዘለዎ ክብሪ፣ ምስቲ ሂዝዎ ዘሎ ደረጃ ነቲኦም ንኣሽቱ ኣሕዋቱ እቲ ውጽኢት ከም ዝመጽእ ስለ ዝተኣማመን ብዙሕ ነዚ ኮታ ክኸልኦም ኣይከኣለን። እንተ እቲ ካልእ ግን ኣብዚ እንደ ዝረኣናዮ ሃገራዊ ፌደሬሽን ዘተኣታተዎ ዝረኣናዮ ጽቡቕ ነገር ድማ ኣሎ። ኣብ ኩሉ ግዜ ከም ንፈልጦ እቲ መጻረዪ መምረጺ ነቲ ውድድር ኮይኑ ግን ነቲኦም ብሉጻት ኣትሌት ዕድል ካብ ምሃብ ዋላ ኣብቲ ውድድር ዘይተዓወቱ ኣትሌታት ወሲኹ ምስታ ሃገራዊት ጋንታ ጸንቢሩ እቲኦም ብሉጻት ሓሙሽተ ሂዙ ምኻዱ ድማ እቲ ክነመስግኖ ጽቡቕ ኣብነት እዩ። ሎሚ ኮነን ጀሚሮ ኣምም ርኢና ኢና። በዓል የማነ ኣብቲ ክሮስ ካንትሪ ኣብ መጻረዪ ዝነበረ ክወዳደር ኣይከኣሉን። ኣብታ ጋንታ ኣትዮም ግን ብሉጽ ውጽኢት ዘምጸልና ኣትሌታት እዩ። ስለዚ እዚ ዝገበሮም ሃገራዊ ፌደሬሽን ናይ ብሓቂ ክምስገን ይግብኦ። ጽቡቕ። ስለዚ ግዜና እውን ኣብ ምእካሉ ስለ ዝኾነ ዮናታን ውጽኢት ክንጽበል ኢና። ማለት ሲ እስኻ ዕሙቕ ኢልካ ዳርጋ መዓልታዊ ምስ ኣትሌታት ኣለኻ፣ ቁመናኦም፣ ብቕዓቶም ናይ ኤርትራ ጥራይ ዘይኮነ ብደረጃ ዓለም እውን ስለ ትግምግሞ ዘለኻ ኣብ ሜዳልያ ንኣቱ ዶ ንመስል ብጋንታን ብውልቅን? እወ፣ ብወዳት ምንም ዘጠራጥር ኣይኮነን። ኣብቲ ብጋንታስ ኣለና፣ ብውልቂ እታ ሜዳልያ ኢና ንጽበይ ዘለና። ብጋንታ ከም ንዕወት፣ ኣብቲኦም ቶፕ 3 ከም ንወጽእ ኣይጠራጠርን። ኣዋልድ ንበዓሉ ናይ ታሪክና ሻብኣይ ደረጃ እዩ ነይሩ። ካብኡ ክነመሃይሽ ለንዘበን ብጣዕሚ ትጽቢት ኣለና። እቲኦም ኣትሌታት ሂዝናዮም ከይዶም ዘለዉ ኣትሌታት ናይ ብሓቂ ቀለልቲ ኣትሌት ኣይኮናን። በዚ ኣጋጣሚ ክንገልጸን ስለ ዘለና እተን ኣዋልድ፣ ናዝሬት ከም ንፈልጦ ዓመት ዓመት ዝበለጸ ናይ ኤርትራዊ ሃፍ ማራቶን ሰዓት ተምጽኣልና እያ። ናይ ውልቃ ሰዓትን 1 ደቂቕን 10 ሰከንድን 51፣ 1 ሰዓትን 1 ሰዓትን 10 ደቂቕን 51 ሰከንድ እዩ። ምስ ከምኡ ርኢኻ ዶልሺ ሂዛቶ ዘላ ብቕዓት ክልተ ዓመት ተኸታታሊ ሻምፒዮን ናይ ሃገር ኮይና እያ። ኮኾብ ኣብ ኦል ኣፍሪካን ጌምስ ሃፍ ማራቶን ራብዐይቲ ኮይና ዝወደኣቶ ብሉጽ ውጽኢት እዩ። ልኡላም ኣብ ዝሓለፈ ኣብ ቻይና ኣብ ዝተገበረ ሃፍ ማራቶን ካልኣይቲ ወፂኣ 72፣ 1 ሰዓትን 12 ደቂቕን 22 ሰከንድ ዝጎየቶ ብሉጽ ውጽኢት እዩ። ኪዳኑን ቀሊል ኣትሌት ኣይኮነን። ኣብ ዝተፈላለዩ እዋን ሃገራዊት ጋንታ ኣብ ክሮስ ካንትሪ ኣብ ትራክም ዝወከለት ኣትሌት እያ። በዋልድም ከይተረፈ እቲ ደረጃና ካብ ሻብኣይ ዝመሃየሸሉ ንጽበይ ኣለና። ብውልቆምም እቲ ቀዳሞት፣ ምስቲኦም ቀዳሞት 25 ብምእታው እቲ ናይ ጎልድ ሌቭል ክብሪ ክረኽቦም ንጽበይ ኣለና። ምስቲ እታ ሕቶ ሎሚ ንጽበያ ብውልቅስ መን ሜዳልያ የምጽኣልና እየ እምበር ብጋንታ ደረጃ ኣብቲ ፖዲየም ክድይቡ ልዑል ትጽቢት እዩ። ጽቡቕ። ዮናታን ኤፍሬም ስለ ዝሃብካና መብርሂ ኣዚና ነመስግን። የቐንየልና። የቐንየለይ ክብረት። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ሃገራዊት ጋንታ ኤርትራ ሎሚ ካብ ሰዓት 7 ድሕሪ ቀትሪ ጀሚራ ኣብ ቫሌንሽያ ስጳኛ ናይ ዓለም ናይ ፍርቂ ማራቶን ሻምፒዮና ከተካይድ እያ። ሓሙሽተ ደቂ ተባዕትዮ፣ ሓሙሽተ ደቂ ኣንስትዮ ኣትሌታት እዮም ኣብዚ ውድድር እዚ ክሳተፉ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ።